ተስፋይ ገዚፍ መጽሓፍ ሰናዲ ሓጎስ ምላው ተራኺ ኣሌክስ ኩርም ብጾት ዝረገጽዎ መሬት ታሪኽ እዩ ዝጨኑ ልቢ ዘለዎ ይጽሓፎ ይብል ተጋዳላይ ተስፋይ ወለ ገሪማ ይበሃል ኣብ ቆላ ተንቢያን ከባቢ ወርቃምባ ተወሊዱ ዓብዩ ኣብ እዋን ኦፕሬሽን 4 ጥቅምት 2013 ዓመተ ምህረት ኣብ ከባቢታት ራያ ንቁጥ ኣብ ዝነበረት ግብረ ሓይሊ 103 ብርጌድ 4 ረጅመንት 20 ተጋዳላይ ነይሩ ኣብ ውግእ ግራት ካሕሱ ገረብ ሸለላ ደንጎላት ሕደጉረት ዕዳጋ ዓርቢ ሰግሊ ማልቃ ወርቀዲኖ ሰንዓለ ካብ ተራ ተጋዳላይ ክሳብ ምውፋር ሓይልታት ዘመቻ ረጅመንት ኮይኑ ተዋጊኡን ኣዋጊኡን እዮም ኣብ ውግእ ጭላ 7 ሕጉም መራሕቲታት ዝነበረላ ረጅመንት 20 በከቢድ ቆሲሎም እንትወፁ ምስ ሓደ ውሩይ ጅግና ብጻዩ ስውእ ተጋዳላይ ልዑል ጉዕሽ ወይ ከዓ ቲቸር ኮይኑ ረጅመንት መሪሑ ብጅግንነት እዩ ኣብ ውግኣት ፊናርዋ ያሎ ካልዋን እዋ ኣውራ ጭፍራ ቀወሮ ሜዳ ሰዶማ ወረባቡ ኣዳሜ ቃሉ ቀላቀል ሚሊዮን ዓሳጊታን ቡርቃ ዳግም ሰዶማ ምክትል ኣዛዝ ረጅመንትን ኣዛዝን ኮይኑ ኣዋጊኡ ድሕሪ መልሲ ማእኸል ሃገር ድማ ታሪኽ ኣህርታት ይጽሓፍ ባህልቲ መናእሰይ ምስተልዓልና ቀንዲ ደጋፊ ምንቅስቓስና ኮይኑ ሓጊዝና ኮሚቴ ኣጣይሹ ታሪኽ ክፍለ ሰራዊት ሓኽፈን ጽሒፍ እዩ ንኻልኦት ኣህርታት መርኣያ ኮይኑ ታሪኽ ኮረር 443 ክጽሓፍ ዓብይ ኮሚቴ ተዋቂሩ ንስራሕ እንትለዓል ፈለማ ብእኒ ተስፋይ ተጀሚሩ ናይ ተስፋይ ምሕትት ከም ዓብይ መጽሓፍ ኢና ንሪኦ ነርና ረጅመንት ኢስራኤልካ ዝሓተትካዮ ንእግረ መንገዱ ታዕ ከይበለ ብዛዕባ ገድሊ ትግራይ የውግዕካ ብተደጋጋሚ ተራኺብና እንትነውግዕ ንብጾት ዘለዎም ፍቕርን ክብርን ይፍለዩ ብጾት ዝረገጽዎ መሬት ታሪኽ እዩ ዝጨኑ ልቢ ዘለዎ ይጽሓፉ ይብል ደጋጊም ንሱ ጸሓፋ እዩ ልዕሊኡ ግን ዘይርሳዕ መዝገብ ልቦና ነይርዎ ኣባላት ስነዳ ብጣዕሚ ንፈቶ ነርና ኩሉ ተጋዳላይ እውን ይፈቶን የኽብሮን ነይሩ ኣብ ውግኣት ድዋንን ውግኣት ወክልዕደን ረጅመንት 20 መሪሑ ብጅግንነት ምስ ኣዋግአ ኮረር 443 ንኻልእ ልኡኽ ናባድያቦ ገስጊሳ ኣብዚ እዋን ጅግንነት ብጻይ ተስፋይ ተራእዩ ምክትል ኣዛዚ ክፍለ ሰራዊት ማንጀር ክኾን ተሓርዩ ካብ ኣድያቦ ናብ ራያ ምስ ተመለስና ድማ ኣብ ውግእ ጨርጨር ኣዛዚ ማንጀር ኮይኑ ኣዋጊኡ መጽሓፍ ቀለም ገድሊ ጽሒፍና ምዝዛሙ እንትንረኽቦ ልዕሊ ምግዳልኩም ታሪኽ ምስናርኩም ተዓዊትኩም ኢሉ እዩ ተሓጓስ ዝገለጸልና ብጻይ ተስፋይ ካብ ተራ ተዋጋኢ ክሳብ ኣዛዚ ክፍለ ሰራዊት ኮይኑ ኣብ ዝተዋግአለን ቦታታት ዘይሃስስ ታሪኽ ኣንጺፉ ሓሊፉ እዩ ሓዊ ምስ ዝተፈሱ ኣራት ገጢሙ ዘይተደፈረ ጅግና ኣብ ማእኸል ዓዱ ዕለት 3/2016 ኣብ ዓዲ ጉደም ተቐቲሉ መስዋእቲ ተስፋይ መስዋእቲ ሓደ ተጋዳላይ ዘይኮነስ መስዋእቲ ዓብይ ታሪኽ እዩ ትግራይ ዓብይ ታሪኽ ከሲራ ሰላም ዕረፍ ብጻይ